እቲ ንኣስታት 8 ወርሒ ክካየድ ዝጸንሐ ሊግ ብርጌድ ንሓመዱ ጀርመን ትማሊ ቀዳም ናይ መዛዘሚ ጸወትኡ ኣካይዱ። ተኸታተልቲ ንጸወታ ኣመልኪቱ ዘቕረብክዎ ዝተፈላለዩ ቃለ መሕተት ክስዕብ እዩ። ምክትታልኩም ደጊመ ይዕድም። ጸወታ ከመይ ኣሎ? ጸወታ ብጣዕሚ ጽቡቕ ኣሎ። ኦኬ። ኣንጻር ሄትም ብጣዕሚ ሓያላት ቆልዑ፣ ሓያላት ጋንታ። እወ። ዓሚ እውን ብዝኾነ ኣጋጣሚ ወርሒ 8 ጸወታ ነበረ፣ ተራኺብና ነርና ምስኦም። እወ። 2 ብ1 ሃልፕሳይት ዝምራሕ ኣለዉ። ኦኬ። ግን 0 ብ0 ከም ዘሎ ኢና ንሪኦ። ጸወታ እዎ፣ ከምዚ ክሪኦ ዝጸናሕኩ ኣዝዩ ደስ ዝብል ጸወታ ኢኹም ትጻወቱ ጸኒሕኩም፣ ዋላ ባየር እውን ሕማቓት ኣይኮንኩምን። ናብ ፋይናል ክትበጽሑ ዘለኩም ተስፋ ከመይ እዩ? ንሕና ኩሉ ግዜ ማለት ካብ ገዛና ክንብገስ ከለና ክንስዕር ኢልና ኢና ንብገስ። ዞ ተስፋና ማለት እዩ 100% ከም ንሓልፍ፣ ክንሓልፍ ኢልና ኢና ንመጽእ። ብጣዕሚ ደስ ዝብል ተስፋ እዩ። ካፒተን ናይ ባየር ሓቀ? ያ። ከመይ ኣብ ኣሰላጥና ትገብርዎ ፍሉይ ዝኾነ ታክቲክ ኣለኩም ድዩ ባየር ዋላስ ከመይ እዩ? ፍሉይ ዝኾነ ታክቲክ እኮ ብዙሕ የብልናን፣ ግን ኩላትና ማለት እዩ ኣብ ጋንታታት ናይ ጸዓዱ ገለ ገለ ስለ ንጻወት፣ ዊክኤንድ ገለ ክኸውን ከሎ ከዓ ማለት እዩ ተኣኻኺብና ገለ ገለ ምስ ኣንጻር ከተማታት ዘለዋ ኣብቲ ናይ ባየርን ንጻወት ኢና። ካልእ እኮ ብዙሕ ከምዚ ትሬን ንገብረሉ ነገር ሲ የለን። ኣብ ዘላ ባየር ሲ ነንሕደና ንፋለጥ ኢና። ዋላ እውን ኣብ ናይ ጸዓዱ ጥራይ ዘይኮነስ ኣብ ነነፍሲ ወከፍ ናይ ሓበሻ ኤርትራውያን ኣብ ሞንሽን፣ ኣውግስቡርግ፣ ከም ብዙሓት ጋንታታት ኣለዋ። ነንሕደና እውን ንጻወት ኢና። ንሳ ከምዚ ጥርናፈ ክንኮን ከሎ ከዓ ክንገሽ ከለና ከዓ ናይ ባየር ተመራሪጽና ድዩ? ከምዚ ሃገራዊት ጋንታ ምሻለካ ናይ ሃገር ባየር ወኪልና ኣብ ዝኾነ ተመራሪጽና ንኸይድ ማለት እዩ። ስለዚ ኣብ ባየር ውጽኢት ክኾን ናቱ እቲ ናይ ሕጂ ብሉጽነት ተርእይዎ ዘለኹም ማለት እዩ። ገና ነዊሕ ኢና ጌርና፣ 8 ዓመት፣ 7 ዓመት ኢና ንፋለጥ። ኦኬ፣ ጽቡቕ። እሞ ሄሰን ምክትኹም ኢልኩም ዶ ትሓስቡ? ከመይ ኣሎ ጸወታኦም? ነቲ 45 ደቂቕ ዘሎ ግዜ ንግደፎ። ስጋብ ሕጂ ኸ ከመይ? ተመጣጣኒ። ማለት ኣስጋእ ድዩ ዘሎ እቲ ጸወታ? ናቶ ልጅ ከስግእ ይኽእል እዩ። ዋላ እውን ንሕና ክነስግኦም ንኽእል ኢና። 45 ደቂቕ ኣሎ። 1 ብ0 መሪሖም ነይሮም። 1 ብ1 ጌርና፣ 2 ብ1 ጌርና፣ ዳኛ ጎል ኣይኮነን ኢሉ መሊስዋ። ድሕሪኡ እውን ጸኒሕና 2 ብ1 ጌርና ተሓሲባ። ጸወታ እውን ክግምጠል ይኽእል እዩ፣ ግን ንኸይግምጠል ንሕና ኣንጻሩ ክንሕዝ ኣለና፣ ብቕድሚት ከዓ ጎል ክቕጽል ኣለዎ። ምኽንያቱስ ኣብዚ ብዙሓት ተስፋ ዘለዎም ቆልዑ ኣለዉ። ያ። ከም ዝረኣኻዮም እዞም ናይ ሄሰን ዳርጋ ብዙሓት ናእሽቱ እዮም። ዋላ ኣብ ናትና እውን ብዙሓት ኣለዉ ተስፋ ዘለዎም። ኣተይሲ ኣነ ብወገነይ ክቕጽል ኣለዎ። ምኽንያቱ ኣካል ቃልስና ስለ ዝኾነ ከዓ ብፍቕርን ብሕውነት ኩላና ንጻወት። ልዕሊኦም ማለት እዩ። እቶም ተጻወትቲ ጥራይ ዘይኮኑስ እቶም ናይ ኮሚቴ ዘለዉ ናይ ባህልን ስፖርትን ማለት እዩ ዝምስገኑ ዝግብኦም ሰባት ተልዮም ንሶም እዮም። እንታይ ምኽንያቱ ዓይነት ውጽኢታዊ ስራሕ እዮም ዝሰርሑ ወይ ድማ ንኣብነት ማለት እዩ ነቶም ሸሞንተ ዞባታት ክቐውማ ዝገበሩ ንሶም እዮም ነይሮም። እሞ ኸዓ ንሕና ማለት ናይ ብርጌድ ንሓመዱ ሃገራዊት ጋንታ ወኪልና ዴንማርክ ዝኸድናሉ ዝተሳተፍናሉ ኸዓ ማለት እዩ። እወ። ካብ ዝኾነ ሓገዝ ኣይረኸብናን። እሶም ብናቶም ማለት እዩ ብቕልጽሞም ሒዞምና ዝኸዱ ሰባት እዮም። ልዕሊ 26 ንኾኑ ተጻወቱ ማለት እዩ። እዚኦም ዝምስገኑ ሰባት እዮም። ዋው፣ ዋው፣ ብጣዕሚ ደስ ዝብል እዩ። የቐንየለይ። ጸገም የብሉን፣ ዓወት፣ ዝዓርከይ መዓር። ዓወት እምነየልኩም። ከመይ ኣሎ ጸወታ? ቅድም ኣቢለ ኣብ ዝሓተሉ ዝነበርኩ ኢንተርቪው ኣጋጣሚ ባየር መሪሓ እያ ነይራ። ኣብ ሰዓት እዚ ኸዓ እቲ ጸወታ ተገምጢሉ ኣሎ መስለኒ። ከመይ ኣሎ ጸወታ? ከመይ ትርእይዎ ኣለኹም? ንስኹም ከዓ ምስ ናይ ሄሰን ከም ምዃንኩም መጠን። ሓቂ ዘረባ ናይ ሄሰን ብጣዕሚ ጽቡቕ ይኸዱ ኣሎ። ናይ ኩዕሶ ነገር ከዓ ከምኡ ስለ ዝኾነ ይጋማጠል ስለ ዝኾነ ናይ ኩዕሶ ናይ ሄሰን ጽቡቕ መርሒ ኣሎ። ብጣዕሚ ጽቡቕ ኣሎ ኩዕሶ። ያ፣ እሞ ምስዚ ከምዚ ትርእይዎ ዘለኹም ኣዝዩ ብሉጽ ዝኾነ ጸወታ እዩ ዘሎ። ዋላ ዕግርግር ኣይረኣና፣ ገለ ኣይረኣና። እዚ ናትና መንእሰይ ኣብዚ ከምዚ ዓይነት ጸወታ ሕውነታዊ ምዃኑ ዝተረድኦ መስል። ሕጂስ ከመይ ትብሉ? እዚ ናይ ብሓቂ ተረዲእዎ ድዩ? ወላስ ከመይ እቲ ፍቕሪ ዝኸይድ ዘሎ ኣብዚ ናይ ኩዕሶ ስፖርታዊ ንጥፈታት? ትኽክል፣ ተረዲእዎ እዩ። ምኽንያቱ፣ ኣነ ዳርጋ ካብቶም ብዙሕ ስምዒት ዘይብለይ፣ ናይ ኩዕሶ ብዙሕ እስታያት ዘይገብር እየ። ግን ብትኽክል ክሪኦ እንከለኹ ወይ ከንብቦ እንከለኹ ኣብ ነፍሲ ወከፍ ቦታታት ምስኦም ኣብ ዝኸደሉ ግዜ ብጣዕሚ ብስለት ዘለዎ እንደገና ከዓ ብስምዒት ዘይኮነ ብርድኢት ዝመርሕዎ ዘለዉ ወይ ዝጻወትዎ ዘለዉ ኮይኑ ይስማዓኒ። ብጣዕሚ ከዓ ናይ ብሓቂ ከዓ ከምኡ እዩ። ስለዚስ፣ ናይ ብሓቂ እቲ መቐረት ናይ ኩዕሶ ኣዝዩ ከም ዝረኣየካ እዩ። ቅድሚ ሕጂ ጸላእትና ብኩዕሶ ወይ ብስፖርት ገይሮም እዮም ይቃለሱና ነይሮም። ናይ ብሓቂ ሕጂ ከዓ ክንስዕሮም እንተኾይንና ከዓ እቲ ናቶም ሒዞሞ ዝነበሩ ንሕና ክንጥቀመሉ ዝግባኣና ንሶም ሒዞሞ ዝነበሩ ተገምጢልና ንሱ ሒዝና እቲ ባይታ ንሱ ክንፈጥሮ ኢና ንደሊ። ኦኬ፣ ስለዚ ዕዉት እዩ ንዓና ስፖርታዊ ንጥፈታት በዚ ምእካብና ብመልክዕ ስፖርታዊ ንጥፈታት ሲ ዓወት ኣለዎ ኢልኩም ኢኹም ትኣምኑ? ትኽክል፣ ትኽክል። ክግበረሎም ኣለዎ። ዋላ እቲ ዝዓበየ እቲ ትካል እንተዘይሓገዞም ወይ እቲ ኣካያዲ ጉዳይ እንተዘይሓገዞም፣ ምኽንያቱ ክሳብ ክንድኡ ክኸውን ዓቕምን ፋይናንሳዊ ሕፅረታትን ገለ ስለ ዘሎ፣ እቲ ነፍሲ ወከፍ ከተማ ግን ክሕግዞም፣ ምስኦም ኮይዱ ከዓ ከማዕርጎም፣ እቲ ንእሽተይ ፀገማት ዝፍጠር ነገራት ከዓ ክሕግዞም፣ ነፍሲ ወከፍ ነናቶም ዞባ ነናቶም ጥርናፈ ክሕግዙ ከዓ በዚ ኣጋጣሚ ይላቦ ማለት እዩ። የቐንየልና። ክብረት ይሃብ። ፀወታ ምስ ባየር። ብጣዕሚ ፅቡቅ ፀወታ ነይሩ። ቅድሚ ዕረፍቲ ንሕና መሪሕናዮም ክነብቅዕ ንሶም 2 ብ1 መሪሖምና ማለት እዩ። ቁሩብ ፋሕፋሕ ኢልና ተረቢሽና ነርና። ድሕሪ ፀወታ ግን እቲ ሜዳ ድዩ ሓጊዝና፣ ንሕና እውን ተሰማሚዕና። ፅቡቅ ፀወታ እውን ነይሩ። ኣይ ሆፕ ፅቡቅ ፀወታ ርኢኹም ክትኮኑ ማለት እዩ። ኦኬ፣ ያ፣ ብወገን ተዓዘብቲ ዝነበረ ኣዝዩ ኣዝዩ ብሉፅ ንፉዓት ኣድነቕትን ፅቡቕ ዓይነት ፀወታን ከም ዝፃወቱ ዝነበርኩም። ዝበልፅ ብቕዓት ወይ ዝበልፅ ጠባይ የብለይን፣ ግን ኩሎም እዞም ትሪኦም ዘለኻ ተፃወትቲ ምሳና ማለት እዩ ብጣዕሚ ኩሎም ሰብ ብቕዓት እዮም፣ ብጣዕሚ ንፉዓት እዮም። ግን ሓደ ሓደ ግዜ እቲ ዘይምስምማዕ ንእስነት ድዩ ንበኣስ እሞ ኣይንረዳዳእን ኣብቲ ሜዳ። ደሓር ግን ቀስ ብቐስ ተረዳዲእና ከዓ ንመፅእ ማለት እዩ። ካብ ንላለ ከዓ ውሑድ ስለ ዝገበርና እቲ ስምምዕ ቀስ ብቐስ እዩ ዝመፅእ ማለት እዩ። ያ፣ ካፒተን ማለት እንታይ እንታይ እዩ ስራሑ ብኩዕሶ? መራሒ ጋንታ ማለት እዩ። ኦኬ፣ ዝሰርሖ ነገራት ለውጢ ዝቀያይረሉ ነገራት ኣለዉ ድዩ እቶም ተፃወትቲ? እዎ፣ ዝኾነ ፋውል ወይ እቲ ዳኛ እንተ ደኣ ዓሚፅካ ምስ ዳኛ ካፒቴን ጥራሕ እዩ ዝዛረብ። And ምስ ዝኾነ ዝከራኸረልካ ገለ ከዓ ንሱ እዩ ወኪልካ ማለት እዩ። ኦኬ። ካልእ ሲ ክዛረቡ ምስ ዳኛ ኣይፍቀዶምን እዩ። ናይ ኣሰልጣኒ ድሌት ከዓኒ ካብ ብናሽና ኩዕሶ ኣብ ትሕቲ ገዛና እንተ ደኣ ነጢራ ሲ ኩላና ተኣኪብና ስለ ንወፅእ ምስ መሓዙትና ኣዕሩኽትና ንፃወቶ ኩዕሶ ንፃወቶ ዓይነት ስፖርት ስለ ዝኾነ ብልምዲ እዩ። ያ፣ ብጣዕሚ ሓጋዚ እዩ። ምኽንያቱ ከዓ እቶም ዘይንላለ ዝነበርና ካብ ብዙሓት ጀርመን ሙሉእ ማለት እዩ ከፋልጠና ክኢሉ። እቲ ብሊጋ ጀሚሩ መጀመርያ ምስ ፍርቂ ጀርመን ተላሊና፣ ድሕሪኡ ከዓኒ ምስ ብምሉኦም ፈሊጥናዮም ማለት እዩ። እሱ ከዓ እቲ ምሕዝነት ተጥሪ መን ምስ መን ትላለ ማለት እዩ። እሱ ከዓ ሓደ ብሉፅ ነገር እዩ ኢለ ይሓስብ ማለት እዩ። ኦኬ፣ ኣብ መወዳእታ ምስ ሃምቦርግ እዩ ተሪፍኩም ዘሎ ፀወታ። ክንስዕር ኢና ኢልኩም ዶ ትኣምኑ? ፀወታና ክነካይድና። እቲ ምስዓርን ዘይምስዓርን ከዓኒ ናይ ዕድል ጉዳይ እዩ። ኦኬ፣ ንዓወትኩም ትብልዎ ነገር ኣለኩም ዲ ሄሰን ብሓንሳብ? ፅቡቅ ፀወታ ብክልቲኡ ወገን ክኸውን ተስፋ ይገብር። ክቡራት ተኸታተልቲ፣ ሓደ እውን ምናልባት ካብ ቀዳማይ ረድኤት ናይ ሕክምና ክህብ ካብ ዝወዓለ ክብሮም ወዲ ቀሺ ምሳይ ኣሎ እሞ፣ ከባሪ እስከ ናበይ ዘተብል እሞ። መጀመርታ ደጋፊ፣ ዕሉል ደጋፊ ሃምቡርግ ኢኻ፣ እንኳዕ ሓጎሰኩም። ንመዓልቲ ካሜራ ሪኤካ ነይረ፣ ሆ ክትብል ውዒልካ እሞ፣ እንኳዕ ሓጎሰኩም። ከመይ ረኺብካ ፀወታ? መጀመርያ የቐንየልና። ቁሩብ ክንብል ውዒልና ኢና፣ ዝጎረረና እኮ ቁሩብ ተዓጽዩ ኣሎ። ስምዒት ዝተሓወሶ፣ ስምዒታዊ እየ ከዓ ኩዕሾ ፍቕሪ ስለ ዘለኒ። ብዓብዪ ልዕሊ ኩሉ ዘሐጎሰኒ ግን መጀመርያ ተንኪው ነዚ ዕድል ዝሃብኩምና ንስኹም። ብምቕጻል ከዓ እዚ መንእሰይ ዘለዎ ፍቕርን ሓድነትን ከዓ ክዕዘብ ክኢለ ኣብዚ ደስ ብዝብል ፍቕሪ ዝመልኦ ፀወታ ካብ ሰዓት 10 ጀሚርና ኣብዚ ዕንክሊል ምስ በልና ኢና። እቲ ዝነበረ ፍቕሪ፣ ሕውነት፣ ነዚ ዝስዕቦን ዝጓስዮን ዝደሊ መንእሰይ ጥራይ እየ ተዓዚበ። ደስ ከኣ ኢሉኒ፣ ፍቕሪ ዝመልኦ ፀወታ ተዛዚሙ። ብሓቂ ቀዳሞት ክምስገኑ ዝግብኦም፣ ነዚ ክውን ክገብሩ ዝግብኦም ኮሚሽን ስፖርት ናይ ጀርመን ባዕሎም ብናቶም ወፃኢ፣ ብናቶም ዓቕሚ፣ ብናቶም ፋይናንሳዊ ጉዳያት ነዚ ክገብሩ ኢሎም ክውን ክገብሩ ዝፀዓሩ ድልየትን ፍቕርን ስለ ዘለዎም ናይ ስፖርትን ናይ ካልእ እውን ናይ ሕውነትን ናይ ቃልስን ንኹሉ ዘርኣይዎ ርሱን መንፈስ ውዕውዕ ዝኾነ ድልየት ፍቕሪ ዝመልኦ ከመስግኖም እደሊ። ፍልይ ዝበለ ከዓ ንጨንፈር ሃምቦርግ፣ ምናልባት ጨንፈር ሃምቦርግ ኮይኑ ኢልኩም ደኣ ካይትብሉኒ እምበር፣ ንጨንፈር ሃምቦርግና እውን ከመስግኖም እደሊ። እዚ ኩሉ ትሪእዎ ዘለኹም እዚ ሜዳ እዚ ክንዚ ዝኸውን ንኸዳልዉ፣ ምስዚ ኩሉ ናይ ሕልኽላኻት ትምህርቲ፣ ናይ ስራሕ፣ ናይ ኩሉ ነገራት ከምዚ ገይሮም ነዚ ኩን ክገብሩ ዝኸኣሉ እዞም ፍቕሪ ዝመልኦ ዝኸዱ ጨንፈር ሃምቦርግ እውን ልዑል ምስገና ይግብኦም እዩ። ዘይንኡሳት ብሱላት ዘይከም ዕድሚኦም ኣዝዮም ከድንቖምን ከመስግኖም ፈቲ። ብኹሉ ነገር ክምስገኑ ሙሉኣት ውዳኣት ሰባት ዓቢ ምስጋና ገልጽ መጀመርያ። ብምቕጻል ኣብ ጸወታ ዝነበረ እንተሪኢኻዮ ኣነ ካብ መጀመርታ ክሳብ እዚ ሕጂ ቀዳማይ ረድኤት ዳርጋ ስራሕ ስኢነ ውዒለ ክብል ይኽእል እየ ወይ ነይረ፣ ግን ጽቡቕ ውህደት ዝመልኦ ጸወታ ስለ ዝጻወት ነበሩ ብዙሕ ሓደጋ ክንድቲ ነይሩ ኢልካ ክትብል ኣይትኽእልን ኢኻ። ውዕውዕ ጸወታ፣ ርሱን ጸወታ እዩ ነይሩ። እቲ ናይ ፋይናል ናይ መወዳእታ ዝተጻወትዎ ጸወታ ኸኣ ናይ ጨንፈር ሃምቦርግን ናይ ሄሰንን እዩ ነይሩ። ሄሰን ኣዝዮም ንፉዓት ተጻወትቲ እዮም። ምስ ዝተጻወትዎ፣ ኣቀዲሙ ዝተጻወተ ምስ ባየርን ርኢናዮ ኢና እቲ ጸወታኦም። ብዘይ መጠን ንፉዓት ተጻወትቲ እዮም፣ ብዘይ መጠን ክኢላታት። ግን ሃምቦርግ ከኣ ኣይሰነፉን። ከም ዝረኣናዮ ኮይኑ ዓወት የቐንየልና ጥዒሞ። ኣብ መወዳእታ ኢኹም ሂብኩምና ዝጎረሮና ምስ ቃዕቃዕ ምስ በለ ድምጽና። ሶሪ፣ የቐንየልና ጥዒሞ። ኦኬ፣ ቴንክ ዩ ክብሮም፣ ንስኻ እውን ነቲ ሰርቪስ ሎማዓንቲ ዝወዓልካዮ ነመስግን። ብጣዕሚ የቐንየልና ክባር ሓወይ። እሺ፣ ኦኬ፣ ሰሰናዩ። ቻው። ውጽኢቱ ድማ ጋንታ ብርጌድ ንሓመዱ ሃምቦርግ ድሕሪ ዕረፍቲ ብመንገዲ ሄርሞን መብራህቱ፣ ኦስካር ብርሃነን ዘመዝገብዎን 2-0 ብምዕዋት ዕውቲ ሊግ ብርጌድ ንሓመዱ ጀርመን 2025 ብምዃን ዋንጫ ዓቲራ።